ሰላም፣ ከመይ ትውዕሉ ዝኸበርኩምን ዝኸበርክንን? ንሶኒ 18 ግንቦት 2026 ዝተዳለወ ትሕዝቶ ዜና ስፖርት ሒዝናልኩም ተመሊስና ኣለና። ከም ወትሩ ምክትታልኩም ብኽብሪ ንዕድም። ብምኽንያት ረዚን ክቡር በዓል ናጽነትና ክካየድ ዝቐነየ ውዕዉዕ ውድድራት ናብ ምዝዛም ኣብ ዝበጽሐሉ፣ ስታድዮም ጊንዳዕ ዓርቢ ብናይ ደቂ ኣንስትዮን ሓንቲ ግጥም ናይ ፍጻመ ጸወታ ካልኣይ ደረጃ ውድድራት ደቂ ተባዕትዮን ቀዳም ድማ ናይ ዓበይቲ ንደረጃ ጸወታ የእንጊዱ ውዒሉ። ፈለማ ዓርቢ ሰዓት 2 ንሜዳ ዝወረዳ ናይ ደቂ ኣንስትዮ ጋንታት ናጽነት ምስ ሰማእታት እየን። ዕላማ እዛ ጸወታ ናይ ፍጻመ ጸወታ ዘይኮነስ፣ ነዚ በዓል ስዒቡ ንዝመጽእ ናይ ፍጻመ ጸወታን ድምቀት ንምሃብ እዩ። ብቐንዱ ድማ እቲ ብሃገራውን ዞባን ንኡስ ዞባን ተታሒዙ ዘሎ ዕላማ ንውድድራት ደቂ ኣንስትዮ ልክዕ ከም ናይ ደቂ ተባዕትዮ ንምዕባይ እዩ። ነዚ ዕላማ ንምትግባር እየን ድማ ክልቲኤን ክለባት ኣብ ሜዳ ዝተረኽባ። ጋንታ ናጽነት ካብ ሲሞና ክብሮም፣ ጋንታ ሰማእታት ድማ ካብ ሩፍታና መብራህቱ ብዝረኸበአን ሸቶታት ንምዱብ ጸወተአን 1-1 ዛዚመንኦ። እዛ ጸወታ ሓደ ደሚቕ ጩራ ናይዚ ዝመጽእ ዓቢ ብርሃን ዘርኣየት እያ ነይራ። ብዝያዳ ተተሰሪሕሉ ብሉጻት ደቂ ኣንስትዮ ክፈርያ ከም ዝኽእላ ዕቑር ብቕዓት ከም ዘሎን ዘርኣየትን እያ። ቀጺሉ ሰዓት 4 ስታድዮም ጊንዳዕ ኣብ ካልኣይ ደረጃ ንዝነጥፉ ናይ ደቂ ተባዕትዮ ክለባት ኣልሂላልን ባቡራይን እዩ ንፍጻመ የእንጊዱ። ኣልሂላል ንኣልንጁም ብፍጹም ቅላዕ 3-2 ስዒራያ ኣብዚ መድረኽ በጺሓ። ባቡራይ ብወገና ዋላ እኳ ኣቐዲማ ንዓዋተ ብፍጹም ቅላዕ 2-1 ስዒራ ናብ ርብዒ ፍጻመ እንተበጽሐት፣ ዕድላ ጸቢቕላ ግን ብዕጫ መሰረት እያ ናብ ፍጻመ ሓሊፋ ምስ ኣልሂላል ክትገጥም ተቐሪባ ዘላ። ክልቲኤን ክለባት ንምዱብ 90 ደቓይቕ ጸወተአን ብ0-0 ዛዚመንኦ። ዕዉት ንምፍላይ ኣብ ዝተዋህበ ፍጹም ቅላዕ ድማ ኣልሂላል ኣብ ልዕሊ ባቡራይ 5-4 ብምዕዋት ተዓዋቲት ናይዚ ክቡር በዓል ናጽነት 2026 ብምዃን ታሪኽ ሰኒዳ ኣላ። ዝኸበርኩምን ዝኸበርክንን፣ ድሕሪ እዛ ሓጻር መሰጋገሪት ሙዚቃ ቀዳም ንዝተኻየደት ናይ ደረጃ ጸወታ ዝድህስስ ትሕዝቶ ሒዝና ክንምለስ ኢና። ምሳና ጽንሑ። ኣሕዋተን ልምዓትን እየን ደረጃ ንሳልሰይቲ ኮታ መሊአን ኣብ ሽልማት መን ኣተወ ቅልስ ንምክያድ ሰዓት 4 ኣብ ሜዳ ዝተረኽባ። ክልቲአን ብፍጹም ቅላዕ፣ ዓዋተ ብቀይሕ ባሕሪ 5 ብ4፣ ልምዓት ብወገና ብኣልኣህሊ 4 ብ2 ንስክላ ዓወት ሪአን ብምስኣነን ኣብዚ ደረጃ ተረኺበን ዘለዋ። ዓዋተ ብኣሰልጣኒ ረመዳን ኢብራሂም እናተመርሐት 4-3-3፣ ሓላው ውልዳት ዓብደልሓፊዝ፣ ሳሙኤል፣ ኢብራሂም፣ ዓብደልከሪም፣ መሓመድ፣ ተኸላኸልቲ ኣቡበከር፣ ሙክታር፣ ኣክረም፣ ኣከፋፈልቲ፣ ኣብ ምጥቃዕ ድማ ንዮሴፍ፣ ዓድል፣ ኢብራሂም ሒዛ ክትቀርብ እንከላ፣ ልምዓት ብወገና ብኣሰልጣኒ ዮሱፍ መሓመድ ተመሪሓ 4-3-3፣ ኣብ ቦታ ሓላው ውልዳት ያፌት ብርሃነ፣ ኣሕመድ፣ እድሪስ፣ ረሺድ፣ ዑስማን ኣብ ምክልኻል፣ ንሓምድ፣ መሓሪ፣ ጃብር ኣብ ምክፍፋል፣ ኣብ ምጥቃዕ ድማ ንመሓመድ፣ ኣሕመድ፣ ዑመር ሒዛ ቀሪባ። ምክትል ኣቦ ወንበር ፋይናንስን ፌደሬሽን ኩዕሶ እግሪ ንዞባ ጊንዳዕ ወዲ ሳለም ንዕዱማት ኣጋይሽ ምስ ተጻወትቲ ሓጺር ሌላ ክገብሩ መሪሑ ድሕሪ ምውራድ፣ ማእከላይ ዳኛ ዑመር መሓመድ ኑር ምስ ናይ መስመር ዳያኑ መኮነን ግርማይ፣ ጀማል ስዒድ፣ ራብዓይ ዳኛ መምህር መሓመድ ዓሊ ብምዃን እዩ ንጸወታ ጀሚርዎ። ጸወታ ብግስ ምስ በለ ዓዋተ ንጀመረታ ኩዕሶ ኣብ ውሽጢ ልዳት ብመንገዲ ኢብራሂም ዓብዱ ብዙሕ ተራር ዘይኮነት ግን ከኣ ዓባይ ዕድል ኣባኺና ዝጀመረቶ። ልምዓት በዚ ሓደገኛ ፈተነ ዝተዳህለት ኣይትመስልን። ኣብ ካልኣይን ሳልሳይን ደቓይቕ ብመንገዲ እድሪስን ዑመርን ልዳት ዓቂነን ሓላው ውልዳት ዓብደልሓፊዝ ዘድሓነን ክልተ ፈተነታት ኣካይዳ ግብረ መልሲ ዝሃበት። ልምዓት ድሕሪ ዘን ፈተነታት እውን ኣይጸንሐትን። ኣብ ሻድሸይቲ ደቂቕ ዑመር ሓጂ ንዝተላእከትሉ ጽብቕቲ ኩዕሶ ከብኪቡ ልዳት ብዝኣተወሉ ተኸላኸልቲ ኣርኪቦሞ ክሃርማን ዘይጠዓመቶ ኩዕሶ ንወዲ ጋንትኡ ጃብር ኢብራሂም ውድእቲ ኩዕሶ ኣቐበሎ። ጃብር እውን ኣጠዓዒሙ ክሃርማ ኣብ ዝፈተነሉ ተኸላኸልቲ ኣብ ዝቐረብዎ ኣፍኪሱ ዝሃረማ ኩዕሶ ሕጂ እውን ሓላው ውልዳት ዓብደልሓፊዝ እግሩ ኣብ ዝገተረሉ ብብርኩ ንግዳም ኣውጺኡ ንጋንትኡ ዋሕስ ኮና። ጸወታ 10 ደቂቕ ኣብ ዝተላዕሎ ልምዓት እያ ንጸወታ ተቖጻጺራ ብኹሉ ዓብሊላቶ። 12 ግዜ ኣብ ክልል ልዳት መጋጥምታ ኩዕሶ ክትትንክፍ ከላ ዓዋተ ብወገና ኣርባዕተ ግዜ ጥራይ ተንኪፋ። ብዕላማ ዝወቕዓ ፈተነ እውን ልምዓት 3 ዓዋተ 0 ኣሎ። መበል 10 ደቂቕ ዮሴፍ ኣንጎሶም ናይ መኣዝን ቅላዕ ተላኢኾ ዝመጸቶ ኩዕሶ ብርእሱ ገጪኡ ኣብ ዝፈተና ላዕለዋይ ዓንዲ ልዳት ሃሪማ ተመልሰት። በዛ ፈተነ ንዕብለላ ልምዓት ከተህድእ ዝደለየት ትመስል። ልምዓት ግን ትደሃለላ ኣይትመስልን። ኣብ መበል 12 ደቂቕ እድሪስ ሳልሕ ኣብ ኣፍ ልቡ የዕሊቡ ግዜ ሓልዩ ናብ ልዳት ዝቐልዓ ሓደገኛ ኩዕሶ ንስክላ ታሕተዋይ ዓንዲ ልዳት ተጎዝጒዛ ንግዳም ወጸት። ልምዓት ነዚ ዝያዳ ተቖጻጺራቶ ጽንሐት ጸወታ ኣብ መበል 21 ደቂቕ እያ ፍረ ክትርእየሉ ጀሚራ። ሓምድ መሓመድ ዘሻመዋ ናይ መኣዝን ቅላዕ ሓላው ልዳት ዓብደልሓፊዝ ኣብ ማእከል ተጻወትቲ ኣትዩ እናሃለወ ክቆልባ ዝፈተነ ኩዕሶ ተፊኡ ብዙሕ ኣብ ዘየርሓቓ እቲ ኣብ ምእሳር ምክፍፋል ጽቡቕ ጸወታ ክጻወት ጸንሐ መሓሪ ተስፋማርያም ጠኒኑ ብምእታው ንኩዕሶ ብርእሱ ምስ ሰኪዔት ኣራኺቡ ንደገፍቶም ገመድ ዘይብላ መዳልያ ተስፋ ኣስነቖም። እታ መንጠልጠሊት ገመዳ ግን ክትስዕብ ድያ ወይስ እንታይ ዝስዕባ ደቓይቕ ዝህብኦ መልሲ ክኸውን? ጸወታ ልምዓት 1 ዓዋተ 0 ኮነ። ኣብ መበል 31 ደቂቕ ዓዋተ ንዝረኸበታ ቅላዕ መቕጻዕቲ ኢብራሂም ዓብዱ ቀሊዕዋ ካብ ኢድ ሓላው ልዳት ያፌት ክትመሉቕ ደልያ ሓደገኛ መሲላ እኳ እንተተራእየት ደጊሙ ስለ ዝቆለባ ግን ክልቲኦም ካብ መዓት ተገላገሉ። መበል 32 ደቂቕ ልምዓት ለውጢ ተጻዋታይ ገበረት። ነዚ ተሃሪሙ ክጻወት ጸንሐ ኣሕመድ ብናጂ ያሲን ተካኣቶ። ድሕሪ እዛ ለውጢ ኣብ ኩዕሶ እግሪ ሳሕቲ ዘጋጥም ተርእዮ እዩ ተኸሲቱ። እቲ ተቐይሩ ንሜዳ ዝኣተወ ናጂ ኣብ ውሽጢ ውሕዳት ካልኢታት ኣብ ቀዳመይቲ ምትንካፍ ኩዕሶ ናብ ውሽጢ ልዳት መጋጥምቱ ጎዩ ኣብ ዝኣተወሉ ብየማናይ መኣዝን ተሻምያን ዝመጸቶ ኩዕሶ ብርእሱ ገጭዩ ምስ ሰኪዔት ኣራኺቡ ነታ ተሪፋ ዝነበረት ገመድ መንጠልጥሎ ናብ ዓይኒ መዳልያ ከእትውዋ ነዳለውቲ እዚ ውድድር ሓበሮም። ጸወታ ልምዓት 2 ዓዋተ 0 ይቕጽል። ዓዋተ ንኹሉ ፍጻመታት ኪኖ ብስቕታን ብኣግርሞትን ምዕዛብ ነዛ ጸወታ ዝኸውን ስነ ልቦናውን ኣእምራውን መልሲ ዘለዋ ኣይትመስልን። መበል 43 ደቂቕ ልምዓት ጃብር ኢብራሂም ኣጠዓዒሙ ክሃርማ ግዜ ዝወሰደላ ኩዕሶ እሞ ኣፍኪሱ ዝሃረማ ሓላው ልዳት ዓብደልሓፊዝ ዘድሓና ውድእትን ዓባይ ዕድልን ምስክር እያ ነይራ። 45 ደቂቕ ተዛዚሙ ዳኛ ዑመር ንዝባኸነ ግዜ ዝትክኣ ተወሰኽቲ ደቓይቕ ዋላ እኳ እንተወሰኸ ዝመጸ ፍሉይ ተርእዮ ኣይነበረን። ጸወታ ብመሪሕነት ልምዓት ንዕረፍቲ 2-0 ኣምርሐ። መምህር ያዕቆብ መርሃዊ ንቐዳሞት 45 ደቓይቕ ክልተ ኣንጻራዊ ባህሪ ስቕታን ወንን ዝረኣናለን ክብል እዩ ገሊጽወን። ዓዋተ ነዛ ግጥም ዝኸውን ስነ ኣእምራውን ልቦናውን ምድላዋት ከይገበረ ዝኣተወት እያ ትመስል። ሃንግ ኦቨር ናይ ዝሓለፈ ስዕረታ ዝወጸላ እውን ኣይትመስልን። ብጀካ ናብቲ ጫፍ 100 ኪሎ ሜተር ምብጻሕ እምበር ኣብ 75 ኪሎ ሜተር ምብጻሕ እውን ብዝኾነ ዝብጻሕ ከም ዘይኮነ ዝሰሓተቶ እያ ትመስል። ኣብ መቐየሪ ቦታ ሓደ ቅያር ጥራሕ ሒዛ ምቕራባ ጉሉሕ ኣብነት እዩ ነይሩ። ልምዓት ብወገና ኣብ ሓጺር ግዜ ከም ክለብ ቆይማ ኣብዚ ደረጃ ምብጻሓ ፍሉይ ናእዳ ዝግብኣ እዩ። ኣብዛ ጸወታ ክምዝገባ ዝግብአን ውዱኣት ሸቶታት ክትጥቀመለን ብዘይምኽኣላ ግን ዋጋ ከየኽፍላኣ ዘፍርሕ እዩ ክብል እዩ ርእይትኡ ደምዲሙ። ካልኣይ እብረ ጸወታ ዓዋተ ብመንገዲ ዮሴፍ ኣንጎሶም ብርእሱ ዝፈተና ፈኳስ ኩዕሶ እዩ ጀሚሩ። መበል 53 ደቂቕ ንጸወታ ረስኑ ዝውስኽ ፍጻመ ተጋህደ። ዓዋተ ኣክረም ዓብዱ ካብ ኣቡበከር እድሪስ ተላእከትሉ ጽብቕቲ ኩዕሶ ኣብ ኣየር እንከላ ኣላሂሙ ምስ ሰኪዐት ኣራኸባ። ናይ ብሓቂ ትነኣድ ሸቶ ክብል እዩ መምህር ዕቑባይ ገሊጽዋ። ጸወታ ልምዓት 2 ዓዋተ 1 ኮነ። ከምቲ መምህር ያዕቆብ ዝበሎ ልምዓት ቅድሚ ዕረፍቲ ንዘባኸነተን ውድኣት ኳዕሳሱ ትናፍቐሉ ግዜ ዝመጸ ይመስል። ተጻወታ ጥራያ ክትነቅፍ ዘለዋ። ጸወታ ሙሉእ ብሙሉእ ኣብ ትሕቲ ቁጽጽር ዓዋተ ኣትዩ ዝጽወት ዘሎ። ነቲ ካብ ቅድሚ ዕረፍቲ ንተዓዘብቲ ተስፋ ዘቑርጽ ምድላዋታን ጸወታ ዘርኣያቶምን ክትድብስን ዝደለየት እያ ትመስል። ንኻልኣይ እብረ ዓወት ይትረፍ ዘይኽፍእ ናይ ማልያ ቅልስ ከተርኢ ሓሊና ምእታዋ ክትነኣድ ዝግብኣ እዩ። እንተ ሓይልን ወንን ልምዓታውያን ግን ናበይ ከም ዝኣተወ ንተዓዘብቲ ዘገረመ እዩ። ከምዚ ዓይነት ሃንደበታዊ ድኻም ካብ ኣብ ስሩዕ ልምምዳት ዘይምህላው ዝነቅል እዩ ክትብል እያ መምህር ሸዊት በየነ ገሊጻቶ። ጸወታ 72 ደቂቕ ክሳብ ዝበጽሕ እውን እንተኾነ ዝበዝሕ ግዜ ኣብ ሳልሳይ ርብዒ ሜዳ ልምዓት ኮይኑ እዩ ዝጽወት ዘሎ። ብፍላይ ኣብ መንጎ ኣክረም፣ ዮሴፍን ዓድልን ዘሎ ፍሉይ ስምረት ንተኸላኸልቲ ልምዓት ሕማም ርእሲ ኮይኑ ዘሎ እዩ። ዓድል ካብ ምጥቃዕ ናብ ማእከል ሜዳ ተመሊሱ ክጻወት ብዝጀመረ ቁጽሪ ኣካፈልቲ ናብ ኣርባዕተ ክብ ኣቢላ ኩዕሶ ክትቋጸር መጀመርያ ዓዋተ ክትበራበር ጀሚራ። መበል 73 ደቂቕ ዓዋተ ኣክረም ንክልተ ተጻወትቲ ሓሊፉ ንዮሴፍ ዝቐበሎ ኩዕሶ፣ ዮሴፍ ብማራኺ ቅዲ ቴሪ ሄንሪ ዝተቋጸራ ኩዕሶ ኣብ ዝሃረማ ላዕለዋይ ጫፍ ዓንዲ ልዳት ኣነዛኒዛ ተመልሰት። ንልምዓት ሓደገኛ ደወል እያ። ድሕሪ 4 ደቂቕ ካብዛ ፈተነ እንደገና ዓዋተ ንዝረኸበታ ክላዕ መቕጻዕቲ ሙክታር ሳልሕ ኣትሪሩ ቀሊዕዋ፣ ሓላው ልዳት ዓብደልሓፊዝ ተፊኡ ንግዳም ኣውጽኣ። ዓዋተ ናይ ቅድሚ ዕረፍቲ ሕነኣ ትፈዲ ዘላ ትመስል። ልምዓት ነዚ ኩሉ ብስቕታ ትዕዘብ ምህላዋ ካብ ምግራም ሓሊፍካ ተውጻሉ የለን። እታ ቅድሚ ዕረፍቲ ንዓዋተ ዝወገአት መደንዘዝ ሕጂ ተመሊሳ ንኦም እያ ወጊኣቶም ዘላ። ናይ ድሕሪ ዕረፍቲ ጸወታ መብዛሕትኡ ኣብ ሳልሳይ ርብዒ ሜዳ ልምዓት ኮይኑ እዩ ዝጽወት ዘሎ። ጸወታ ብኸምዚ መልክዕ እናቐጸለ 90 ደቂቕ ኣኺሉ ዳኛ ተወሰኽቲ 4 ደቂቕ ወሰኸ። ኣብዘን ወሰኽ ልምዓት ብለውጢ ተጻወትቲ ግዜ ክውድኣላ ዝደለየት ክትመስል ለውጢ ተጻወትቲ ገበረት። ኣብዛ ፍጻመ ተቐይሩ ዝወጽእ ዝነበረ ኣሕመድ ሳልሕ ግዜ ንምቕታል ኣብ ምውጻእ ዝወሰዶ ግዜ ዳኛ ብጫ ካርድ ሃቦ። ድሕሪ እዛ ፍጻመ ዝሰዓበ ፍሉይ ክስተት ኣይነበረን። ጸወታ ብዓወት ልምዓት 2 ብ1 ተዛዚሙ። ልምዓት በዚ ኣገዳሲ ዓወት ተመሪሓ ሳልሳይ ደረጃ ብምሓዝ ኣብ ሽልማት ዝረዚን በዓል ንምእታው ጉዕዞኣ ተስፋ ወቂራትሉ ኣላ። ዓዋተ ብወገና ዋላ እኳ ትሰዓር ነቲ ቅድሚ ዕረፍቲ ዝረኣየቶ ድኹም ብቕዓት ፈዊሳ ድሕሪ ዕረፍቲ ናይ ማልያ ብሉጽ ጸወታ ኣርእያ ንደገፍቲ ምምሳጣ ግን ናእዳ ዝግብኣ እዩ። ዝኸበርኩምን ዝኸበርክንን ንሎሚ ዘዳለናዮ ትሕዝቶ ነዚ ክትከታተልዎ ዝጸናሕኩም እዩ ዝመስል። ኣብ ቀጻሊ ጸብጻብ ናይ ፍጻመ ጸወታ የራኽበና። ኣብ ዘለኹሞ ሰላምን ጥዕናን ንምነ። ሰሰናዩ።